ነበርቲ ከተማ ኣስመራ ኣብ ከባቢኦም ንዝርከብ መስመር ረሳሕ ፈሳሲ ብግቡእ ክጥቀምሉ ምምሕዳር ዞባ ማእከል ኣዘኻኺሩ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ነበርቲ ከተማ ኣስመራ ኣብ ኣጠቓቕማ መስመር ረሳሕ ፈሳሲ ዝጸንሖም ኣፍልጦ ብምብራኽ፣ ካብ ገዝኦም ንዝጅምር መስመር ብግቡእ ክጥቀምሉ ሓላፊ ጨንፈር ረሳሕ ፈሳሲ ጂኦሜትሪ ሓይለኣብ መለስ ኣዘኻኺሩ። ጂኦሜትሪ ሓይለኣብ ንኤሪና ኣብ ዝሃቦ ሓበሬታ፣ ውሕሉል ኣጠቓቕማን ጽፉፍ ኣተሓሕዛን ዓይኒ ምድርን መስመር ረሳሕ ፈሳስን ኣብ ውሕስነት ጥዕና ነበርቲ ዘለዎ ኣስተዋጽኦ ልዑል ምዃኑ ብምጥቃስ፣ ደረቕ ርስሓት ይኹን ካልእ ዓጋቲ ኣብ ክንዲ ኣብ መስመር ረሳሕ ፈሳሲ ንዕኡ ኣብ ዝተዳለወ ኣጋንእ ክጓሓፍ ኣዘኻኺሩ። ኣስዒቡ ጂኦሜትሪ ሓይለኣብ ሓድሽ መስመር ረሳሕ ፈሳሲ ክኣትወሎም ብነበርቲ ሰሜናውን ደቡባውን ከባቢታት ኣስመራ ብዝቐረበሎም ጠለብ መሰረት፣ ካብ ኣባይቲ ናብ ቀንዲ መስመር ረሳሕ ፈሳሲ ዝሕወስ 188 ሓደስቲ መስመራት ከም እተዘርግሐ፣ 6560 ሜትሮ ናይ ጎደና መስመር ረሳሕ ፈሳሲ ከም እተጸገነ፣ 340 ዝተበላሸወ መኽደኒ ፋኛትራ ከም እተዓረየ፣ ከምኡውን 1012 ብድበት ዝተዓብሳ ፋኛትራታት ከም እተጸረጋ ገሊጹ። ካብ ነበርቲ ምምሕዳር ከባቢ ኣባሻውል ወይዘሮ ትብለጽ ገብረማርያምን ኣቶ ዓብደልከሪም ስዒድን ኣብ ዝሃብዎ ርእይቶ፣ ህዝቢ ኣብ ከባቢኡ ዝርከብ ዓይኒ ምድርን መስመር ረሳሕ ፈሳስን ብጽሬት ክሕዝን ኣብ ዝበላሸወሉ ኣብ ምጽጋንን ተበግሶ ክወስድ ብምዝኽኻር፣ ብወገኖም ናይ ዓይኒ ምድርን መስመር ረሳሕ ፈሳስን ጸገማት ንዝነበረን 12 ስድራ ቤታት ተሓባቢሮም ከም ዝሰርሑለን ሓቢሮም። ነባሪ መዓስከር ደንደን መምህር ጸጋይ ክፍላይ ብግዲኡ፣ ምብልሻው መስመር ረሳሕ ፈሳሲ ኣብ ጥዕና ነበርቲ ዘስዕቦ ሃስያ ቀሊል ከም ዘይኮነ ብምግንዛብ፣ ምምሕዳር ዞባ ብገዚፍ ወጻኢ ንዘዋደዶ መስመር ረሳሕ ፈሳሲ ህዝቢ ብጥንቃቐ ክሕዞ፣ ጓሓፍ ኣብ ዘይግብኦ ቦትኡ ዝጓሓፍ ድማ መቕጻዕቲ ክብየነሉ ኣዘኻኺሩ። ኣካያዲት ስራሕ ምምሕዳር ኣባሻውል ወይዘሮ ደሃብ ኣባይ፣ ብዛዕባ ውሑስ ኣጠቓቕማ ዓይኒ ምድርን መስመር ረሳሕ ፈሳሲ ማይን ኣመልኪታ ናብ ህዝቢ ኣብ ዘመሓላለፈቶ ለበዋ፣ መሰረት ጽሬት ብገዛኻ ስለ ዝጅምር፣ ነበርቲ ኣብ ገዛውቶም ዝርከብ ዓይኒ ምድርን መስመር ረሳሕ ፈሳስን ክጽፍፉ ተላብያ።